ሕጂ እምበኣር ብዛዕባ ኔዘርላንድ ትግርኛ ይክልወና ከምቲ ወትሩ ንገብሮ ማለት እዩ። ናይ ሎሚ ቪድዮ ድማ ኣበይ ዘተኮረት ክትከውን እያ? ኣብ ሓሳባት ከመይ ኢልና ነቕውም፣ ከመይ ኢልካ ሓደ ሙሉእ ሓሳባት ክትሰርሕ ትኽእል ኢና ክንርኢ ማለት እዩ። ክልተ ቪድዮ፣ ክልተ ክፋላት ገይረ ሰዲደ ቪድዮ ወሪደ ኣለኹ። እዚኣ ከዓ ሳልሰይቲ ክፋል እያ ማለት እዩ። ሕጂ ናብቲ ቪድዮ ክብለኩም። Wat kost dit? Wat kost dit? Wat kost dit? ክንደይ እዩ ዋግኡ? Kun je mij herinneren? Kun je mij herinneren? Kun je mij herinneren? ክትዝክረኒ ትኽእል ዶ ንዓይ? ወይ ትዝክረኒ ዶ ንዓይ? Ik ben mijn kamer aan het dweilen. Ik ben mijn kamer aan het dweilen. ኣነ ክፍሊ ገዛይ ይውልውል ኣለኹ። Doe niet zo dom. Doe niet zo dom. Stom, sorry. Doe niet zo stom. ዕቡድ ኣይትኹን፣ ከምዚ ኣይትግበር ክትብል ከለኻ ትጥቀመሉ ማለት እዩ። ከምዚ ትግበር ገለ ክትብል ከለኻ ኢኻ ትጥቀመሉ። Doe niet zo stom ትብሎ ማለት እዩ። Doe niet zo stom. Geen commentaar. Geen commentaar. Geen ማለት የለን ማለት እዩ። Commentaar ከዓ ርእይቶ ማለት እዩ። ሕጂ geen commentaar፣ ኣነ ርእይቶ የብለይን ትብል ኣለኻ ማለት እዩ። Ik heb het niet aangeraakt. Ik heb het niet aangeraakt. ኣነ ንዕኡ ኣይተንከፍክዎን ትብል ኣለኻ ማለት እዩ። Aangeraakt ማለት ምትንካፍ እዩ። Raken፣ ሕጂ aangeraakt ናይ ዝተገብረ ዓይነት ማለት እዩ። ሕጂ ኩሉ ግዜ እንተ ደኣ ኣትይዎ እንታይ እዩ? ናይ ዝሓለፈ ስለ ዝኾነ እዩ aangeraakt። Ik heb het niet aangeraakt ትብል ኣለኻ ማለት እዩ። ሕጂ ኣነ ንዕኡ ኣይተንከፍክዎን ማለት እዩ። Hij komt binnenkort. Hij komt binnenkort. ንሱ ቀልጢፉ ክመጽእ እዩ፣ ወይ ንሱ ክመጽእ እዩ ዝሓጸረ ግዜ። Ik bel jou als ik tijd heb. Ik bel jou als ik tijd heb. ክድውለልካ እየ ግዜ እንድሕሪ ሃልዩኒ። Ik voel mij goed. Ik voel mij goed. ወይ ik voel me goed. ኣነ ጽቡቕ ይስምዓኒ፣ ወይ ኣነ ጽቡቕ ይስምዓኒ ኣሎ። We hebben weinig tijd. We hebben weinig tijd. We hebben weinig tijd. ውሑድ ግዜ እዩ ዘለና። Ik moet naar het sportveld gaan. Ik moet naar het sportveld gaan. ኣነ ናብቲ ናይ ስፖርት ሜዳ ክኸይድ ኣለኒ። Ik moet nu gaan studeren. Ik moet nu gaan studeren. ኣነ ከጽንዕ ክኸይድ ኣለኒ። Ik hou van voetbal. Ik hou van voetbal. ኣነ ብጣዕሚ እየ ኩዕሶ እግሪ ዝፈቱ። Hou jij van voetbal? Hou jij van voetbal? ኩዕሶ እግሪ ትፈቱ ዶ? ሕጂ እዚ እንታይ እዩ ክብለኩም ደሊ፣ እዚ houd ንምንታይ hou ዘንብቦ ዘለኹ ኩሉ ግዜ? እዚ houd ኣይተንብቦን ኢኻ። ከምኡ ኢኻ ትጽሕፎ፣ ግን ኣናብብኡ hou እያ። ክሳብ እዛ ኡ ዘላ ክሳብ ኣብኣ ከተንብባ ማለት እዩ። Hou ኢኻ ትብሎ ማለት እዩ ን houd። ሕጂ እቲ ዱ ኣይተውፅኦና፣ ኣይተድምፆና። እንድሕር ደኣ ክትጽሕፎ ኮንካ ግን ናይ ግድን ኸኣ houd ክትጽሕፎ ማለት እዩ። ከተንብቦ ከለኻ እንታይ ትብሎ? Ik hou ትብል ማለት እዩ። d ጽሒፍካ ከለኻ እቲ d ኣይተድምጾን ኢኻ ማለት እዩ። ኦኬ። Hou jij van voetbal? ኩዕሶ እግሪ ትፈቱ ዶ? Voetbal is een leuke spel. Voetbal is een leuke spel. ኩዕሶ እግሪ ጽቡቕ ጸወታ እዩ ወይ ኣዘናግዒ ጸወታ እዩ። We zullen binnenkort praten. We zullen binnenkort praten. ኣብ ዝሓጸረ ግዜ ክንራኸብ ኢና። ሶሪ፣ ኣብ ዝሓጸረ ግዜ ክንዘራረብ ኢና። Wat heb je? Wat heb je? እንታይ ኣለካ? Wanneer zullen we gaan? Wanneer zullen we gaan? መዓስ ኢና ንኸይድ? Denk je dat het vandaag gaat regenen? Denk je dat het vandaag gaat regenen? ማይ ክሃርም እዩ ኢልካ ትሓስብ ዶ ሎማዓንቲ? Waarom zei je dat? Waarom zei je dat? ስለምንታይ ኢኻ ከምኡ ኢልካ? Zo spoedig mogelijk. Zo spoedig mogelijk. ብዝተኻእለ መጠን ብቕልጡፍ። ኣብ ዝሓጸረ ግዜ ማለት እዩ። Zij is niet serieus. Zij is niet serieus. ንሳ ዕትብቲ ኣይኮነትን። Ik heb er geen. Ik heb er geen. ዋላ ሓንቲ የብለይን። ኣነ ዋላ ሓንቲ የብለይን። Ik heb het echt koud. Ik heb het echt koud. ኣነ ብጣዕሚ ቆሪረ። Sorry, ik heb nu geen tijd. Sorry, ik heb nu geen tijd. ይቕሬታ፣ ሕጂ ግዜ የብለይን። Kan ik een kaartje in de trein kopen? Kan ik een kaartje in de trein kopen? መጓዓዚ ካርዲ ክገዝእ ይኽእል ዶ ኣብቲ ባቡር? Ik ben verdwaald. Ik ben verdwaald. ኣነ ጠፊኤ። ሕጂ ኣብዚ ንፈልጦ ዘለና እንታይ verdwaald ሕጂ ቦታ ክኸውን፣ ጠፊእካ ቦታ ክኸውን ይኽእል፣ ገለመለ ወይ ንስኻ ኣብ ዘይትፈልጦ ቦታ ትህሉ ትኽእል። ኣነ ሕጂ ጠፊኤ ኣሎ፣ ኣነ ቦታ ጠፊኡኒ ክትብል ከላ ኢኻ ትጥቀመሉ ማለት እዩ። Ik ben verdwaald. ኣነ ጠፊኤ ኣለኹ ትብል ማለት እዩ። ኦኬ እምበኣር፣ ክቡራት ተኸታተልቲ ናይ ቻነል፣ ናይ ሎማዓንቲ ቪድዮ እዚ ይመስል ነይሩ። ተስፋ ገብር ካብዚኣ ቁሩብ ተማሂርኩም ክትከዱ ማለት እዩ። እዚ ፓርት፣ ከምቲ ዝነገርኩኹም እዚ ፓርት 3 እዩ። እቲ ዝሓለፈ ቪድዮታት ክትርእይዎ ትኽእሉ ኢኹም። ኣብዚ ብየማነ ብጸጋምን ኣለኩም። ከምኡ እውን ኣብታ ላዕሊ ዘላ ከምዚ ናይ ኢንፎርሜሽን ዓይነት መጸኩም እያ ሕጂ ጻዕዳ። ኣብኣ እንተ ደኣ ጠዊቕኩም እቲ ኩሉ እቲ ነውርዶ ቪድዮታት ኣብኡ ክትረኽብዎ ትኽእሉ ኢኹም ብቐሊሉ ማለት እዩ። ኣብኡ ከለኹም ድማ ክብለኩም ደልየ ዘለኹ እንታይ እዩ፣ ነዛ ቻነል ንምዕባል ኩልና ሳብስክራይብ፣ ላይክ፣ ከምኡውን ሼር ኣይንሕመቕ። እቲ ሳብስክራይብ ንገብሮ፣ እቲ መዓልታዊ እንተ ደኣ ኣውሪድና ዝኾነ ቪድዮ ቀልጢፉ ይመጸኩም ማለት እዩ። እንድሕር ደኣ እታ ደወል ጠዊቕናያ ኸኣ ከም ዘውረድና ዝኾነ ሓሳብ፣ ዝኾነ ሓበሬታ ይመጸኩም ማለት እዩ። ብቐሊሉ ሽዑ ክትርእይዎ ትኽእሉ ማለት እዩ። እቲ ሼር ትብልዎ ኸኣ እንታይ እዩ? ካልእ ሰብ ነዚኣ ብጣዕሚ ሓገዝ ናይዚኣ ዝደሊ ንዕኡ ንምክፋል ኢና ሼር ንገብሮ ማለት እዩ። ብዝኾነ ሰናይ መዓልቲ እምነየልኩም። ኣብ ካልእ ቪድዮ ክሳብ ንራኸብ ሰሰናዩ።